በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ንብርሃነ ትንሣኤኡ ብሰላም ኣብጽሕኩም። ሎሚ ዓለም ኩላ ብትንሣኤ ጎይታናን መድኃኒትናን ኢየሱስ ክርስቶስ እትሕጐሰሉ ዕለት እዩ። ትንሣኤ ንዓና ናይ ታሪኽ መቐይሮ ጥራይ ዘይኮነስ ኣብ ሕይወትና ንዘሎ ዝኾነ ዓይነት ሞት፣ ስዕረት ወይ ተስፋ ምቑራጽ ብርሃን ዝፍንጥቀሉ ሚስጥር እዩ። ዓለም ተስፋ ዝቖረጸትሉ ዝመስል ዓርቢ ሓሊፉ ኢየሩሳሌም ብጸጥታ ተዋሒጣ ነበረት። እቶም ንሰለስተ ዓመታት ብርሃን ኮይኑ ዝመርሖም ዝነበረ ሐዋርያት መምህሮም ተሰቒሉ ሞይቱ ተቐቢሩ እዩ እሞ ኣብ ዓብዪ ተስፋ ምቑራጽ ተሸሚሞም ኣለዉ። እቲ ብርቱዕ ጴጥሮስ እውን ከይተረፈ ክሳብ መወዳእታ ምሳኻ ኣለኹ ዝበሎ ቃል እናተዘከሮ ብጣዕሳን ብንብዓትን ተሰይሩ ነበረ። ሐዋርያት ተስፍኦም ዝተቐብረ ኮይኑ ተሰምዖም። ኩሎም ሕጂኸ እንታይ ክንከውን ኢና ብዝብል ፍርሒ ተዋሒጦም ማዕጾኦም ብውሽጢ ዓጽዮም ይርዕዱ ነበሩ። ኣብ ወፃእ ግን እቲ መቓብር ብዓብዪ እምኒ ጥራይ ኣይኮነን ተዓጽዩ ነይሩ። ናይ ሮማ መንግስቲ ተንሲኡ ከይበሃል ብዝብል ጥርጣረ ናይ መንግስቲ ማሕተም ኣንቢሩሉ ነበረ። ዕጡቓት ወታደራት ሮማ ኣጽዋሮም ሒዞም ለይቲ ምስ መዓልቲ ይሕልውዎ ነበሩ። ሞት ንሓንሳብን ንሓዋሩን ዝተዓወተ ይመስል ነበረ። ኢየሩሳሌም ብጸጥታ ተዋሒጣ ወታደራት ኣብ ኣፍ መቓብር ኮይኖም ብትዕቢት እናተሓላለዉ፣ ምድሪ ግን እቲ ሰማያዊ ምስጢር ክትሓበ ይትኻላን። ብሃንደበት ሰማያት ተኸፍቱ። እቲ ንዓለም ዘንቀጥቀጠ ብርቱዕ ምንቅጥቃጥ ምድሪ ተፈጠረ። ድሕሪ እቲ ምንቅጥቃጥ ሓደ ሰላማዊ ግናኸ ሓያል ድምፂ ካብ ሰማይ ተሰምዐ። መላእኽቲ ብብርሃን ተገሊጾም ነቲ ሕያው ኣብ ማእኸል ምዉታት ንምንታይ ትደልይዎ ኣለኹም? ንሱ ተንሲኡ እዩ ኣብዚ የለን ዝብል ናይ ብስራት ድምፂ ነቲ ባዶ መቓብር መልኦ። ጎይታ ብግርማን ብኽብርን መቓብር ክፈቱለይ መግነዝ ፍትሑለይ ከይበለ ካብቲ መቓብር ተንስአ። እቲ ናይ ሞት ሰንሰለት ተበጣጠሰ። እቲ መቓብር ብርሃን ወለደ። እቶም ኣጽዋር ዝተዓጥቁ ወታደራት ካብቲ ዝወፀ ብርሃን ዝተልዓለ ኣዒንቶም ክኸፍቶ ይተኻእሎምን። ከም ዝሞቱ ሰባት ኮይኖም ድማ ኣብ መሬት ወደቑ። ግርማ ትንሣኤኡ ንኹሉ ጸልማት ዓለም በቲኑ ሰዓሮ። ኣብቲ ቅጽበት እቲ ሞት ተሰዓረ። እቲ ንዘመናት ንሰባት ኣፍሪሑ ዝገዝእ ናይ መቓብር ሓይሊ ተደምሰሰ። ጎይታ ንሞት ብሞቱ ረገጾ፣ ንዓና ድማ ናይ ዘለዓለም ሕይወት ሃበና። እቲ ንዘመናት ንደቂ ሰባት ከም ባሮት ገይሩ ዝገዝአ ሞት ሓይሉ ተሰዓረ። እቲ ናይ መቓብር ስቕታ ተሰብረ። ካብቲ ባዶ መቓብር ድማ እዚ ናይ ዓወት ቃል ተሰምዐ። ኦ ሞት መውጊእኻ ቤሎ፣ መቓብርከ ስዕረትካ ቤሎ። ሞት መወዳእታ ዘይኮነስ ናይ ሕይወት መሰጋገር ኮይኑ ተረፈ። ዓለም ብፍርሒ ተዋሒጣ ኢየሩሳሌም ብጸጥታ ተዓቢሳ እቶም ሓያላት ዝበሃሉ ሐዋርያት እውን ከይተረፈ ማዕጾኦም ዓጽዮም ኣብ ዝርዕድሉ ዝነበርሁ ሞት ፍርሒ ዘይገትኦም
ስንባደ ዘይዓገቶም ልብታት ነበሩ ልብታት እተን ቅዱሳን አንስቲ ገና ወጋሕታ ጸልማት ምስ ብርሃን ከይተለዋወጠ እቲ ንኢየሩሳሌም ዝኸበበ ናይ ፍርሓ ዋህው ከይተበተነ ካብ ቤተን ወፃ ንሳተን ዝሓስብኦ ንሱ ዝገበረለን ፍቕሪ ደኣ እምበር እቶም ኣብ ኣፍ መቃብር ዘለው ዕጡዋት ወታደራት ኣይነበሩን ንሳተን ዘተኮራሉ ነጥቢ እቲ ዝፈትዎ መምህረን እምበር እቲ ብማሕተም መንግስቲ ተዓጽዩ ዝነበረ ከቢድ እምኒ ኣይነበረን ማርያም መግደላዊት ማርያም ያዕቆብ ሰሎሜ ኣብ ኣእምሮአን መን እዩ ነቲ እምኒ ክግምጥለልና ዝብል ሕቶ እናተመላለሰ እግረን ግን ናብቲ መቃብር ካብ ምጉዓዝ ኣይቦኸረን ፍቕሪ ካብ ፍርሕቲ ብርትዕ ማለት እዚ እዩ እቲ ዓለም ክትሰግሮ ዘይከኣለት ናይ ሞት ጸልማት ንሳተን ብሽቶ ዝመለቕኒ ሰዓረኦ እተን አንስቲ ናብቲ መቃብር ዝኸዳ ሽቱ ሒዘን ጥራይ ኣይነበረን ዝተሰብረ ልበን ዘይነጽፍ ተስፈአን ከምኡውን እቲ ሓያል ናፍቆተን ሒዘን እየን ዝኸዳ ነይረን እዚ ብፍቕሪ ዝተደፋፍአ ስጉምቲ ድማ እዩ ካብ ኩሉ ሰብ ቀዲመን ብርሃነ ትንሣኤ ክርያ ዝገበረን እቶም ብኣጽዋር ዝተሐለዉ ወታደራት ብፍርሒ ክወድቁ ከለዉ እተን ብፍቕሪ ዝተደረኻ አንስቲ ግን ምስ መላእኽቲ ክዘራረባ በቕዓ እቲ ዝፈርሕኦ እምኒ ተገላቢጡ እቲ ዝሰግኦ ሞት ድማ ተሳዒሩ ጸንሐን ማርያም መግደላዊት ብጉያ ኸይዳ ነቶም ተሓቢኦም ዝነበሩ ሐዋርያት ጎይታ ተንሲኡ ክትብል ኣበሰረቶም ጴጥሮስን ዮሐንስን ፍርሒ ገዲፎም ናብቲ መቃብር ብጉያ ምርሑ ጴጥሮስ ናብ ውሽጢ እቲ መቃብር ኣትዩ እቲ መግነዝ ጥራሕ ተጠቕሊሉ ምስ ረኣየ ትንሣኤ ሓቂ ምዃኑ ተረድአ እወ እቲ ዝተሓለወ መቃብር እቶም ሓያላት ወታደራት እቲ ከቢድ እምኒ ንትንሣኤ ጎይታ ከዓግትዎ ኣይከኣሉን ክቡራት ቤተሰብ ማታናይ ሚድያ ብዙሕ ግዜ ኣብ ህይወትና ብድሆታትና ከም ተዓቢ እምኒ ኮይኖም ይስምዑና ሕማም ድኽነት ወይ ድማ ናይ ስራሕ ስእነት መን ክፈትሐልና እዩ ኢልና ንጭነቕ ንኸውን ግናኸ ጎይታ ብትንሣኤኡ ነቲ ናይ ሞት መቃብር ጥራይ ዘይኮነስ ነቲ ኣብ ልብና ዘሎ ከቢድ እምኒ ጭንቀት እውን ገልቢጥዎ እዩ ትንሣኤ ማለት ሞት ተሳዒሩ ህይወት ዝነገሰሉ እዩ ጎይታ ተንሲኡ ክበሃል ከሎ ንዓኻ እውን ከምዚ ይብለካ ኣሎ ዝሞተ ተስፋኻ ክትንስእ እዩ ዝተዓጽኦ ማዕጾኻ ክኽፈት እዩ እቲ ንዓመታት ዘሳቀየካ ጸልማት ብብርሃን ክትካ እዩ ምኽንያቱ እቲ ንሞት ዝሰዓረ ጎይታ ንዓኻ እውን ካብ ዝኾነ ይኹን ጸገም ናይ ምውፃእ ሓይሊ ዘለዎን ዝተኣመነን እዩ እሞ ክቡራት ኣሕዋትን ኣሓትን ሎሚ ፋሲካ ክነብዕል ከለና ስጋ በሊዕና ጥራይ ከይነብቅዕ ኣብ ውሽጥና ንዘሎ ጽልኢ ብፍቕሪ ንዘሎ ቂምታ ብይቕሬታ ንዘሎ ተስፋ ምቑራጽ ድማ ብእምነት እነተንስኣሉ መዓልቲ ይግበረልና ትንሣኤ ብርሃን እዩ ትንሣኤ ሰላም እዩ ነዚ ብርሃን እዚ ኣብ ገዛኹም ኣብ ስድራኹም የውርደልኩም ርሑስ በዓል ትንሣኤ ወስብሐት ለእግዚአብሔር ብርሃነ